ሰላም ሰላም ብሩኻት፣ ከመይ ውዒልኩም? ከመይ ቀኒኹም? እግዚኣብሔር ተመስገነ ይኹን። ናይ ሎሚ ኣርእስቲ ትምህርትና ንመስበርቲ ጓል ህዝበይ ብሸለልትነት ይፍውስዎ ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። እዚ ከም ህዝቢ ኤርትራ፣ ከም ሃገር፣ እቲ ህዝቢ ኣብ ደገ ዘሎ ይኹን ኣብ ውሽጢ ነቲ በፂሕዎ ዘሎ ሽግር ብትኽክል ዘይቆፀረ፣ ዘየስቆርቆረ፣ ንቕድሚት ጥራይ ዝደፍእ፣ ከም ዝፋንን ፈረስ እንታይ እየ ዝገበርኩ ዘይብል፣ ብልቡ ንመንገዱ ዘይሓስብ፣ ኣገልጋሊኡ ተገልጋሊኡ እቲ ህዝቢ ብምሉእ ዓሻ ዝኾነ ህዝቢ፣ ነቲ ዝገጠሞ መስበርትታት ማእለያ ዘይብሉ በብግዚኡን በብዓመቱን ዝገጠመ ከም ንእሽቶ ነገር ቀፂሩ ስቕ ኢሉ ንቕድሚኡ ዝኸይድ ህዝቢ ብዛዕባኡ ክዛረብ እየ። ንዓኻ እዛረበካ ኣለኹ። ንዓኺ ንመስበርቲ ጓል ህዝበይ ብሸለልትነት ይፍውስዎ ኣለዉ። ኣብ ቃል ኣምላኽ ኣብ ኤርምያስ ምዕራፍ 8፣ ኣብ ኤርምያስ ምዕራፍ 6 እዚ ቃል እዚ ተፃሒፉ። 6፣ 14፣ ይቕሬታ፣ ድሓር 26። ሰላም ዘየልቦስ ሰላም ሰላም እናበሉ ነቲ መውቃዕቲ ህዝበይ ብሸለልትነት ይፍውስዎ ኣለዉ። ውርድ ኢልና 26፣ ኣቲ ጓል ህዝበይ መጥፍኢ ብድንገት ክመፀና እዩ እሞ ከሊ ትኸደኒ፣ ኣብ ሓሙኽሽቲ ኣንፈፍዊ፣ ከም ንሓደ ዝወዳ ጌርኪ ሕዘኒ፣ መሪር ብኽያት ብኸይ ኢልዋ። መከራ ቅድሚ ምምፁ፣ ሽግር ቅድሚ ምምፁ፣ ንሳ ግን ኣይሰምዐትን። ሽዑ ኣብ ምዕራፍ 8 ቁፅሪ 11 እንደገና ደጊሙ፣ ሻድሻይ ምዕራፍ ቁፅሪ 14፣ ሻምናይ ምዕራፍ ቁፅሪ 11፣ ሰላም ዘየልቦስ ሰላም እናበሉ ነቲ መስበርቲ ጓል ህዝበይ ብሸለልትነት ይፍውስዎ ኣለዉ። ብዛዕባ እዚ ክንርኢ ኢና። እግዚኣብሔር ክዛረበና ንጸሊ። ኣብቲ መወዳእታ ሓደ ደቂቕ ንሕሙማት ክጽልየ፣ ንእሱራት፣ ንጭኑቓት፣ ኣጋንንቲ ዘናውፅዎም፣ ፍርሃት ዘለዎም፣ ጭንቀት ዝሓዞም፣ ብሕማም ተንበርከኹ፣ ኣብ ዓራ ዝወደቑ፣ ሽም የሱስ ልዕሊ ኩሉ እዩ ይብለካ ኣለኹ። ደም የሱስ ልዕሊ ኩሉ እዩ። መንፈስ ቅዱስ ህያው እዩ። የሱስ ክርስቶስ ኣይተለወጠን። ንዝኣምን ዘብል ንጽሊ ኢና። ንሕሙማት ኣብቲ መጨረሽታ ሓደ ደቂቕ ክትርፎ ከሎ ንጸሊ። ቅዱስ ኣቦ፣ ነመስግነካ፣ ነኽብረካ፣ ልዕል ነብለካ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። እግዚኣብሔር፣ እዚ ህዝቢ እዚ ምስትውዓል ዘይብሉ ዓሻ ህዝቢ እዩ እሞ፣ ዘይለባም ህዝቢ እዩ። ኣገልገልቱ ኣይለባማት፣ ንሱ እቲ ህዝቢ ኣይለባም፣ መራሕቱ ኣይለባማት። ብምሉኡ ኮፍ ኢሉ ክመዝን ዘይክእል። ስለምንታይ ኢና ከምዚ? ክሳዕ መኣስ ኢና ኸ ከምዚ ክብል ዘይክእል? ምስ በልዐ ምስ ሰተየ ናይ ካልኦት ዘይግድሶ፣ እንተሰኣነ ነታ ብልዑ ጥራይ ዝሓስብ፣ ካበይ ይመጽእ ከም ዘሎ እቲ መከራ፣ ስለምንታይ ይቕጽል ኣሎ፣ ይልሕም ኣሎ ዘይፈልጥ ህዝቢ፣ ምስትውዓል ዘይብሉ ህዝቢ። ሎሚ ኣእምሮ ክትቦ ጸሊ ኣለኹ። ወኣምላኽ፣ እቶም ኣእምሮ ኣለና ንብል ድማ ስለቲ ዝወረደ ኩሉ ስጋዊ፣ መንፈሳዊ፣ ቁጠባዊ፣ ፖለቲካዊ፣ ባህላዊ ውድቀታት ብምሉኡ ኣብ ቅድሜኻ ክንንሳሕ፣ ክንምህልል፣ ክንልምን፣ ዘመን ዕረፍቲ ካብ ገጽካ ክመጸልና፣ እግዚኣብሔር እንሆ ክትረድኣና ክንምለስ፣ ሎሚ ንዓይ ንኣሕዋተይ ንኣእምሮ ክትህብ እጽሊ ኣለኹ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብየሱስ ክርስቶስ ስም ኣሜን። ንመስበርቲ ጓል ህዝበይ ብሸለልትነት ይፍውስዎ። መን እዮም? ኣነ ንስኻን ኣገልገልትኻን መራሕትኻን። መስበርቲ እንታይ እዩ እቲ ሽግር? ስለምንታይ እዩ ከምዚ ዝኸውን ዘለኹ ዘይብል? ዘሕዝነካ ኣብ ኤርምያስ እንታይ ኢሉ? ኣብ ትንቢት ሃጌ፣ ኣብ ኤርምያስ፣ ኣብ ትንቢት ዘካርያስ ደጋጊሙ። መጀመርያ እንታይ እዩ ዝኸውን ዘሎ ዘይብል ኣእምሮ ዘይብሉ ምዃኑ ኤርምያስ ተዛሪቡሎ። ዓሻ ህዝቢ፣ ኣታ ዓሻ ህዝቢ፣ ኣታ ዘይለባም፣ ስማዕ፣ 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 ስማዕ። ብዕሽነት፣ ብሸለልትነት ግዜኻ ብኸንቱ ተሕልፍ። ስለምንታይ እዩ ከም ዝኸውን ዘሎካ ዘይብል፣ ዘይትብል፣ ዘይትብል ንሳ፣ ንስኻ፣ ንሱ። ስማዕ። መጀመርያ ዓሻ ህዝቢ ኢልዎ ኣሎ። ኤርምያስ 4ይ ምዕራፍ ቁፅሪ 22፣ ህዝበይ ዓሻ እዩ እሞ ኣይፈልጠንን፣ ድንዙዛት ደቂ እዮም፣ ኣእምሮ የብሎምን። እከይ ንምግባር ጥበበኛታት፣ ሰናይ ምግባር ግና ኣይፈልጡን እዮም። ስማዕ እንዶ፣ ዓሻ ምዃንካ ተረዲኡካ ደሎ? ኣብ ቁፅሪ 19 ግን ንሱ ይበክሎ ኤርምያስ፣ ኣምዑተይ፣ ኣምዑተይ ተበጠሰ፣ ኣየ ኣፍ ልበይ፣ ልበይ ኣብ ውሽጠይ ትርግ ትርግ ይብል ኣሎ። ነፍሰይ ደሃይ መለኸት ህማም ውግእ ትሰምዕ ኣላ። ትማ ይብልን ኩላት ሃገር ዓንያ፣ ጥፋኣት ኣብ ርእሲ ጥፋኣት ይውረ ኣሎ። ጎጆታተይ ብድንገት፣ ድንኳናተይ ድማ ብቕፅበት ዓይኒ ዓነዋ። ክሳዕ መዓስ ሰንደቕ ዕላማ ክርኢ፣ ደሃይ መለኸትስ ክሰምዕ እየ ኢሉ። ገና ኸይኮነ ኸሎ ባቢሎን ይመጽእ ከም ዘሎ እናተነበየ፣ ብመንፈስ እናፈለጠ፣ ኣቐዲሙ ዝነብዕ ሰብ። ሎሚ ሽግር ቅድሚ ምምፅኡ ዝነብዑ ናይ ብሓቂ ካብ እግዚኣብሔር ምኽሪ ዘለዎም ሰባት ተሳእነሉ ዘመን እዩ። ምስ ኮነ ኸ ኣንታ እንታይ እዩ ዝወርደና ዘሎ? ካብ ምንታይ ምኽንያት እዩ ዝወርደና ዘሎ ክብል ከዓ ዘይክእል ብኽልቲኡ ዝተወፅዐ ህዝቢ ብሽም የሱስ ክርስቶስ። ኣታ ዓሻ ዘይለባም ህዝቢ፣ መንፈሳዊ እየ ትብል እውን ንስኻ፣ ንስኺ ሰብ ተቐፂዑ ይሕሞ። ኣብ ምዕራፍ 5 ግን ቁፅሪ 2 ህያው እግዚኣብሔር እዩ እኳ እንተበሉ ብሓሶት እዮም ዝምሕል ዘሎ። ኢየሱስ ጎይታ እዩ እንተበልካ እግዚኣብሔር ህያው እዩ፣ እግዚኣብሔር ይፈልጥ፣ ዋላ በል፣ ዋላ በሊ። ብሓሶት እዮም ዝምሕል ዘሎ። ወእግዚኣብሔር ኣዒንትኻ ዶ ሓቂ ኣይኮናን ዝደልያ? ወቕዓካዮም ግና ኸ ኣይሕመሞምን፣ ኣኮትካዮም ግና ኸ ኣይተቐፅዑን። ገጾም ካብ ከውሒ ዝተርር ገበሩ እሞ ምምላስ ኣበዩ። ኣነ ኸ እዚኣቶም መንገዲ እግዚኣብሔር ፍትሒ ኣምላኽ ዘይፈልጡ እዮም እሞ ድኻታትን ዓያሱን እዮም። እምበኣርስ ናብቶም ዓበይቲ ደኣ ክኸይድ፣ ንሳቶም መንገዲ እግዚኣብሔር ፍትሒ ኣምላኽ ዝፈልጡ እዮም እሞ ክነግሮም በልኩ። ግና ኸ እዚኣቶም ድማ ሓቢሮም ኣርዑት ሰበሩ። መንገዲ እግዚኣብሔር ፍትሕ ከፋትሑ ይውዕሉ። እቶም ዓበይቲ ትብሎም ዘይከውን ምኽሪ ይመኽሩ። ማእሰሪታቶም በጠሱ፣ ነቲ ቃል እግዚኣብሔር ወጊዶም ድላዮም ይገብሩ። ኣበስኦም ተኣላዊ የብሉን፣ ጥልመቶም እናወሰኸ እዩ ዝኸይድ። ስለዚ ሽግር ይመጾም እሞ በዚ ነገር እዚ ዶ ኣይክቐጽዖምን እየ? ነዚ ከም ዝመሰለ ህዝብስ ነፍሰይ ዶ ሕነ ኣይክትፈድዮን እያ ይብል እግዚኣብሔር። ሓሙሽተ ግዜ እንተወሓደ ተዛሪቡሉ። ኣብ 5ይ ምዕራፍ ክልተ ግዜ፣ ኣብ ቁፅሪ 9ን ኣብ ቁፅሪ 29፣ በዚ ነገር እዚ ዶ ኣይክቐጽዖምን እየ? ነዚ ከም ዝመሰለ ህዝቢ ዶ ነፍሰይ ሕነ ኣይክትፈድዮን እያ ይብል እግዚኣብሔር። ኣብታ ሃገር እቲኣ ጉድን ዘሰክሕን እዩ ዝግበር ዘሎ። ነቢያት ብሓሶት ይንበዩ፣ ካህናት ከዓ ብኢዶም ይገዝኡ፣ ብሓይሎም ከም ድለ። ህዝበይ እውን ባሂልዎ ይሰምሮ ኣሎ። ኣብ መወዳእቱ ደኣ እንታይ ክትገብሩ ኢኹም? ስማዕ፣ ህዝበይ ዓሻ ይብለካ። ብኣእምሮ ድኻ፣ ብልቢ ዓሻ። ስማዕ፣ መስበርትኻ ክርዳእካ ዘይክእል፣ ካብ ዘመናት ጥልያን ኣትሒዝካ ብኽንደይ መከራታት ብኽንደይ ሽግራት ዝሓለፍካ ክትቆፅር ኣይትኽእልን ዲኻ? እንታይ ዝወርደና ዘሎ ኣይትብልን ኣይትብልን። ኣታ ዘይለባም ህዝቢ፣ መንፈሳውያን ኩልኻትኩም ለብም እብለካ ኣለኹ። ኣብ ምድሪ ኤውሮጳ ዘለዉ ኣገልገልቲ እሞ ኸዓ ምስ በልዑ ምስ ሰተዩ፣ ከሽካዕልሉ ዝውዕሉ፣ ኣብ ልቦም ምንም ዘይስቆሮም፣ ጾር ናይቲ ህዝቢ ዘይብሎም ዝመልኡ ምሕረት የውርድ። ሳልሳይ ግዜ እንታይ ኢልዎም ኣብ ቁፅሪ 20? "እዛ ኣብ ቤት ያዕቆብ ኣውርዩ ኣብ ይሁዳ ኸዓ ንገሩ እሞ በሉ፣ ኣታ ልቢ ዘይብሉ፣ ዓይኒ ከለዎ ዘይርኢ፣ እዝኒ ከለዎ ዘይሰምዕ ዓሻ ህዝቢ እዚ ስማዕ። ንዓይሲ ኣይምፈራህኩምን እንዶ? ብዘለኣለማዊ ትእዛዝ ገይረ ከይሓልፍ ድበት ንደረት ባሕሪ ዝገበርኩ ኣብ ቅድመይ ዶ ራዕራዕ ኣይምበልኩምን?" እምቢተኛን ዓላውን ልቢ ዘለዎ ህዝቢ እዩ። ንድሕሪት ይምለስ እሞ ፃው ይብል። ኣንታ ንዓ ተመለስ፣ ንዓ ንመለስ። ኣብ ትንቢት ሃጌሲ ይበልዑ ዘይፀግቡ፣ ይኽደኑ ዘይሞቑ፣ ይሰትዩ ዘይረውዩ፣ እንታይ እዩ ዝኸውን ዘሎ ኸዓ ዘይብሉ፣ ብልቦም መንገዶም ዘይሓስቡ። ኣታ ንስኻ እንዲኻ ከምኡ ትገብር ዘለኻ? ንስኺ ዓባይ ተባሂልካ፣ ዓብ ተባሂልካ፣ ኣገልጋሊ ተባሂልካ ንዓኻ ይዛረበካ ዘለኹ። ኣብ ትንቢት ሃጌ እንታይ ኢሉ? ካብ ቁፅሪ 5፣ እምበኣርሲ እግዚኣብሔር ጎይታ ሰራዊት ከምዚ ይብል ኣሎ፣ ብልብኹም መንገድኹም ሕሰቡ፣ ንድሕሪት ተመለሱ። ንስኻትኩም ብዙሕ ዘራእኩም፣ ሒደት ኣእተኹም፣ በላዕኩም ኣይፀገብኩምን፣ ሰቲኹም ኣይረይኹምን፣ ተኸደንኩም ኣይሞቅኩምን። ትውዕለቱ ዘእቱኸ ነቲ ዝወዓሎ ኣብ ኑኻል ማሕፉዳ የንብረሉ። ቁፅሪ 7፣ እግዚኣብሔር ጎይታ ሰራዊት ብልብኹም መንገድኹም ሕሰቡ። ስለምንታይ ከም ዝወርደና ዘሎ በሊ። ጥንቆላ ትጥንቆል፣ ንስኻ ዕጣን ትገብሪ፣ ሻሕሻሕ ተብሊ፣ ንስኻ እንዳ ጠንቋሊ ትኸይድ፣ ደቅኻ ገለ ምስ ረኸቦም፣ ንስኻ ገለ ምስ ረኸበካ፣ ንዓኺ ገለ ምስ እንታይ ዝኸውን ዘሎ ትብል። ጥፉእ። ንዓኻ ዛረበካ ኣለኹ። ዓኒዱካ ኣሎ። እቲ እኩይ መንፈስ ዓዚሙካ ኣሎ። እቲ ሓሶት ትምህርቲ። ትንቢት ሃጌ ጥራይ ዲ ከምኡ ኢሉ? ኣብ ዘካርያስ እውን ከምኡ ኢሉ ኣሎ። ቁፅሪ 10፣ ቅድሚ እዘን መዓልታት እዚኣተን ውዕለት ሰብን ውዕለት እንስሳን ኣይነበረን። ንኹሉ ሰብ ኣብ ንሓደዱ ፈንየየ እሞ ብሰሪ ጸላኢ ነቲ ዝወፅን ዝኣቱን ሰላም ኣይነበረን። ዘርኢ ሰላም ክኸውን እዩ እንተ ደኣ ተመሊስኩም ኢልዎም። ሸው ወይኒ ፍሬኣ ክትህብ እያ እንተ ደኣ ተመሊስኩም ኢልዎም። ምድሪ ኸዓ ብቁላ ክትህብ፣ ሰማያት ድማ ጠሎም ክህቡ፣ በረኸት ክመፀካ፣ መርገም ክርሕቀልካ። ስማዕ ኣታ ኣገልጋሊ፣ ንመስበርቲ ጓል ህዝብና ብሸለልትነት ትፍውስ፣ ደሓን ደሓን እናበልካ ተደዓዕስ። ስለምንታይ ንደቂ እስራኤል እዚ ወሪድዎ? ካብቲ ፈልፋሊ ማይ ዝኾነ እግዚኣብሔር፣ ካብቲ ምንጪ ኩሉ ዝኾነ እግዚኣብሔር ክሒዶም ጠሊሞም ባዕላቶም ሓፅብታት ስለ ዝገበሩ፣ ናብ ጣዖታት ስለ ዝኸዱ። ሰሚዕካ ዶ? ሰሚዕኪ ዶ? ኤርምያስ ምዕራፍ 2 እንታይ እዩ? ስለዚ ገና ክካትዓኩም እየ፣ ምስ ደቂ ደቅኹም እኳ ክካትዓ እየ ይብል እግዚኣብሔር። ኣብ ምዕራፍ 2 ቁፅሪ 9፣ ናብ ደሴታት ኪቲም ተሳገሩ እሞ ረኣዩ፣ ናብ ቄዳር ለኣኹ እሞ ኣጸቢቁም ተመልከቱ። ከም ዝመሰለ ኸቶ ኮይኑ እንተኾይኑ ድማ ጠምቱ። ዘይ ኣማልኽቲ ክነሶም ሲ ኣማልኽቱ ዝለወጠ ህዝቢ ደሎ እዩ። ህዝበይ እስራኤል ግና ግርምኡ ንዘይጠቅም ለወጠ። ኣታ እግዚኣብሔር እዩ ክብረትና፣ ኢየሱስ መድሓኒ እዩ ክብረትና፣ ተበጃዊና፣ መድሓኒና፣ መናገፊና። ንኢየሱስ ክሒድካ፣ ንእግዚኣብሔር ጠሊምካ፣ ኣብ ጣዖታት ትኸይድ፣ ኣብ ሰብ ትውክል፣ ትርገም፣ መርገም ኣብ ልዕሊኻ ኣሎ። ህዝበይ ክልተ ክፉእ ገይሩ፣ ንዓይ ንፈልፋሊ ህያው ማይ ሓዲጎምኒ፣ ንርእሶም ከዓ ሓፅብታት ማይ ዘየዕቁር ነቓዕ ሓፅብታት ኩዒቶም እዮም እሞ፣ ኣቱም ሰማያት በዚ ተገረሙ፣ ሰንብዱ፣ ኣዚኹም እውን ራዕራዕ በሉ ይብል እግዚኣብሔር። ኣምላኽካ ሓዲግካ ዝኸድካ ህዝቢ፣ ስማዕ፣ ጣዖት ተምልኽ፣ ብዘይካ ክርስቶስ ካልእ ትጽውዕ፣ ዘድሓነካ፣ ተሰቕለልካ፣ ተበጃወካ፣ ደሙ ኣፍሲሱ ዝዓርቐካ ማእከላይ፣ ንሞት ስዒሩ፣ ሓይሊ ሞትን ሲኦልን ኣብ ኢዱ ሒዙ፣ "ወሞት ኣበሎ ብልሕኻ፣ እታ ሲኦል ኣበሎ ዓወትካ" እናበለ ዝፈከረልካ፣ ናብ ሰማያት ዓሪጉ መንፈስ ቅዱስ ሰደደ፣ ውልድነት መሰል ክትረክብ ብደሙ ዝሓፀበ፣ ስማዕ፣ ስማዕ፣ ስማዕ። ንኣምላኽ ሓዲግካ ጠፊእካ ኣለኻ። እሞ መስበርትኻ ብዙሕ እዩ። ስለምንታይ ትሰባበር? እቶም ንእግዚኣብሔር ዝጻረሩ ይሰባበሩ ኢላ። መን? ሃና። መስበርቲ ከመይ ገይሩ እዩ ዝገጥመካ? ንእግዚኣብሔር ትሓድግ፣ ትሰባበር፣ ትሰባበሪ። ቀዳማይ ሳሙኤል፣ መጽሓፍ ሳሙኤል ምዕራፍ 1 ቁጽሪ 10፣ እቶም ንእግዚኣብሔር ዝጻረሩ ስብርብር ይብሉ። ትጻረር፣ ትስበር፣ ትስበሪ። ኣብ ካልኣይ ዜና መዋዕል 15 እንታይ ይብል? ከምዚ ይብል፣ ንዓዛርያ ወዲ ዖዴድ ከኣ መንፈስ ኣምላኽ ኣብ ልዕሊኡ መጸ። ኣብ ቅድሚ ኣሳ እውን ወጺኡ ድማ በሎ፣ ኣታ ኣሳ፣ ብዘለኹም ይሁዳ፣ ቢንያም ስምዑኒ፣ ንስኻትኩም ምስ እግዚኣብሔር እንተ ትኾኑስ ንሱ ምሳኻትኩም እዩ። ኣታ ተመላሲ እግዚኣብሔር ይብለካ ኣለኹ። ተመላሲ እግዚኣብሔር ተመለስ። እንተ ደሊኹሞ ድማ ይርከበልኩም እዩ። ንስኻትኩም እንተ ሓደግኩምዎ ግና ንሱ ድማ ክሓድገኩም እዩ። እስራኤል ነዊሕ ዘመን ብዘይ ኣምላኽ ሓቂ፣ ንኣምላኽ ሓቂ ገዲፍካ ናትካ ኣማልኽቲ ፈጢርካ። ከመይ ኢሉ ክወግሓልካ? ብዘይ መሃሪ ካህን፣ ሓቀኛ ትምህርቲ ዝምህር ካህን የብልካ። ጠዋይ፣ ደብተራ፣ ስንክሳራት፣ ዘይኮነ ዘይተጻሕፈ እናንበበ ዘሸግረካ። ብዘይ መሃሪ ካህን፣ ብዘይ ሕጊ፣ ብዘይ ስርዓት ነበሩ። ብጸበብኦም ናብ እግዚኣብሔር፣ ናብ ኣምላኽ እስራኤል ምስ ተመልሱ ግና እንተደለይዎ ይርከበሎም ነበረ። ኣብተን ሃገራት እቲኣተን ንዝቕመጡ ዝነበሩ ኩሎም ግና ብዙሕ ዕግርግር ነበረ እሞ፣ በተን ግዜያት እቲኣተን ንዝመጽእ ኮነ ንዝኣቱ ሰላም ኣይነበረን። ኣምላኽ ከኣ ብኹሉ ዓይነት ጸበባ የዕገርግሮም ነበረ እሞ፣ ህዝቢ ምስ ህዝቢ፣ ከተማ ምስ ከተማ ንሓድሕዶም ተሰባበሩ። ንሓድሕድካ ክትሰባበር ትውዕል፣ ቤት ፍርዲ ትውዕል ዘለኻ። ሰብኣይ ምስ ሰበይቲ፣ ሰበይቲ ምስ ሰብኣይ፣ ዓሌት ምስ ዓሌት፣ ምስ ጎረቤት። ስማዕ! ኣታ ኣገልጋሊ እየ ትብል ከኣ፣ ናይ ክርስቶስ ኣገልጋሊ እየ ትብል። ንመስበርቲ ጓል ህዝቢ ናብ ሸለልትነት ትፍውስ። መስበርቱ ኣዝዩ ዓቢ ክነሱ። እንታይ ኢልዎም ኢዮብ? ኢዮብሲ መዓት መከራ ረኺቡሲ ከጸናንዕዎ ካብ ርሑቕ ዝመጹ ኣርባዕተ ሰባት ነይሮም። እቶም ሰለስተ ሕለቱ ሕልኑ ክሳዕ ዝስበር ሰባቢሮም። ዝገጠሞ ሽግር ብሸይጣን እምበር ብሓጢኣቱ ከም ዘይኮነ ስለ ዘይፈለጡ ስብርብር ኣቢሎሞ። ብሓጢኣትካ፣ ዓመፃኻ እናበሉ ብዙሕ እንታይ ድልዎም? ኣብ ኢዮብ ምዕራፍ 12፣ እወ ሓቅኻትኩም፣ ሓቅኻትኩም ኢልዎም፣ ሓቅኻትኩም። ኣብ 12 ቁፅሪ 5 እንታይ ድልዎም? ኢዮብ እዩ ዝዛረብ ዘሎ። ኣብ ሓሳብ እቲ ደሓን ዘሎ ሰብ ንመከራ ምንዓቕ ኣሎ። እወ ደሓን ዲኻ ዘለኻ? ኣታ ምድሪ ኤውሮጳ ዘለኻ ኣገልጋሊ፣ ትበልዕ ትሰቲ፣ ወደኽደኽ ትብል ቀዳመ ሰንበት፣ ንዓኻ ዛረበካ ኣለኹ። ኣብ ደሓን ዘለኻ ንመከራ ናይቲ ህዝቢ እትንዕቕ ሕሱር። ኣብ ሓሳብ እቲ ደሓን ዘሎ ሰብ ንመከራ ምንዓቕ ኣሎ። እዚ ነቶም እግሮም ሰንከልከል ዝብል ድልው እዩ። ኣብ ሓሳብ እቲ ደሓን ዘሎ ሰብ፣ ኣብ ደሓን ዘሎ ሰብ ኣብ ሓሳቡ ሽግር ስለ ዘይረኣየ ንመከራ ይንዓቕ። ደሓር ኣብ 13 ቁፅሪ 4 ነዚኦም ከንቶመንቱ እንታይ ኢልዎም? ከጸናንዑ ዝመፁ ዘይጠቕሙ። ቁፅሪ 4 13 እንታይ ኢልዎም? ንስኻትኩም ግና ሓሶት እትኣልሙ ሰባት ኢኹም፣ ኩላትኩም ዘይትጠቕሙ ሓኻይም ኢኹም። ኣታ ዘይትጠቅም ሓኪም፣ ቁስሊ ህዝብኻ ዘይርድኣካ ንዓኻ ዛረበካ ኣሎ። መስበርቲ ህዝቦ፣ መስበርቲ እቶም ምእመናን ምሳኻ ዘለዉ ብጥንቆላ ዝሓለፉ ከይተረፈ በይናይ ሓልፉ ዘይትርዳእ ኣገልጋሊ፣ ናይ ኤውሮጳ ናይ ኣሜሪካ ኣገልጋሊ፣ ስማዕ ብሽም የሱስ ክርስቶስ። እንታይ ኢልዎም? ንስኻትኩም ዘይትጠቕሙ ሓኻይም ኢኹም። እረ ስቕ ምባል እንተትኽእሉ፣ እዚ ኸዓ ከም ጥበብ እንተቆፅረልኩም ነይሩ። ንተግሳፀይ ስምዑ፣ ናብቲ ምስክረይ፣ ምስክር ከናፍረይ ጽንበሉ ኢልዎም። ኣብ ምዕራፍ 16 ቁፅሪ 2 ኸ ዘይጠቕሙ ሓኻይም ኢልዎ። ሕጂ ኸ ኣብ 16 ቁፅሪ 2 ከም ዝመሰለ ዘረባ እምብዛ ሰሚዐ ኣለኹ ኢልዎም ኢዮብ። ንስኻትኩም ኩላኻትኩም ዘይትጠቕሙ መጸናናዕቲ። ተደዓእሱ ደኣ ንስኻትኩም። ተደዓእስ መስበርቲ ከቢድ ከሎ ተደዓእስ ትጥብር። ትሽፍጥ፣ ተፋኑ፣ ሸለልትነት ተፋኑ። መስበርቶም ብዙሕ ከሎ መስበርቲ ህዝብኻ ከቢድ ብዘመናት እናተቆፅረ እናተወሰኸ እናተደራረበ ዝኸደ። ስማዕ፣ ስማዕ፣ ኣብ ውሽጢ ሃገር ዘለኻ፣ ኣብ ደገ ዘለኻ ተማህለል። ሓጢኣትካ፣ ሓጢኣት ኣገልገልቲ፣ ሓጢኣት ምእመናን፣ ምእመናን ኣብ ኣገልገልቲ፣ ኣገልገልቲ ኣብ ምእመናን፣ ቤተ ክርስቲያናት ንሓድሕድካ ተጋጭኻዮ። ሰብኣይ ንሰበይቲ፣ ሰበይቲ ንሰብኣይ፣ ስድራ ቤት ንውሉድ ዝበደልካዮ ሓጢኣት ተናዘዝ። ኣብ ስራሕ ዝዓመፅካዮ፣ ነቲ ሰራሕተኛ ዝገፋዕካዮ፣ ገንዘቡ ዝገበትካዮ፣ ፍትሒ ዝኸላእካ፣ ኣብ ሃገር ዘለኻ መራሒ ፍትሒ ዝኸላእካ፣ ፍርዲ ዘቕነንካ ተነሳሕ። ኣታ ሓሶት እናመሃርካ ንህዝቢ ዘባዓትካ ካህን ትበሃል ተነሳሕ። ዓሌት ናብ ዓሌት ተነሳሕ። ህዝቢ ይነሳሕ፣ ኩሉ ይነሳሕ። መስበርትኻ ኣዝዩ ከቢድ ይብለካ ኣለኹ። ኣዝዩ ከቢድ እዩ። ኣታ ዘይጠቅም ሓኪም፣ ኣታ ዘይጠቅም መፀናንዒ ንዓብለካ ኣለኹ። ሓይሊ ተዓጢቕካ እግዚኣብሔር ኣስሚርካ እዩ ዝዕየ። ንጾምኻ፣ ንገንዘብካ፣ ንሽመትካ ኣይትንበር። ጓሳ ህዝቢ፣ መራሕቲ ሃገር ከም ጓሳ ህዝቢ ተጠቒሶም ኣለዉ። ኣብ ሕዝቅኤል 24 ጓሶ ተቖጺሮም ኣለዉ። ኣብ ቤተ ክርስቲያን ዝመርሑ ግብሪ ሃዋርያት ምዕራፍ 20፣ 28 ብኹሉ ጓስነት ዝሰኣነ ህዝቢ ጓስነት ብሓቂ የሱስ ክርስቶስ ግና ፋሕ ዝበሉ ጉፍዓት ሓላዊ ከም ዘይብሎም ርእዩ ደንጊጹሎም ይብለና። ታሽዓይ ምዕራፍ መወዳእታ ቁጽሪ 35 የሱስ ከዓ ኣብ ኩለን ከተማታት ኣብ ኩሉ ዓድታት ኣብ ቤት ጸሎቶም እናመሃረ ወንጌል መንግስቲ እናሰበኸ ኩሉ ሕማም ድናሴ እናሕወየ ይዘውር ነበረ። ብዙሓት ህዝቢ ምስ ረኣየ ልክዕ ናይ ህዝብኻ ነገር ራእይ እንተልዩካ ሓላዊ ከም ዘይብለን ኣባጊዕ ብፖለቲካ ኣንጻር ሓላዊ ዘይብሉ፣ ብቤተሰብ ኣንጻር ከም ወላዲ ሓላዊ ዘይብሉ፣ ብቤተ ክርስቲያን ኣንጻር ብሓቂ ናብ ልቡ ዝበጽሕ ጓሳ ዘይብሉ፣ ሓላዊ ከም ዘይብለን ኣባጊዕ ጉፍዓትን ፋሕ ዝበሉ ነበሩ እሞ ደንገጸሎም። ሽዑ ንደቀ መዛሙርቲ እቲ እኽሊ ብዙሕ እዩ፣ ዓየይቲ ግና ሒደት እዮም። ስለዚ ነቲ ጎይታ እኽሊ ናብ እኽሉ ዓየይቲ ክልእኽ ለምንዎ። ይልምን ሰብ። ኣታ ኣምላኽ ሰብ እባ ተሰኣልና፣ ጥዑይ እባ ተሰኣልና። ንህዝብኻ ንልቡ ትርግታ ዝርዳእ ኣተሰኣልና እዩ ዝብል እቲ ጥዑይ ሰብ። እምበር ንመስበርቱ ጓል ህዝበይ ብሸለልትነት። ኤርምያስ ግን ይነብዕ፣ ይበኪ መስበርቱ ናይቲ ህዝቢ ናቱ ገይሩ። ጳውሎስ ከ ጠፊኦም ዘለዉ ደቂ ህዝቡ ዘየባትኽ ጓሂ ስቓይ ኣለኒ ኢሉ። ምዕራፍ 9፣ ምዕራፍ 9 ሙሴ ኸ ህዝቡ ከም ተዓመፀ ባርያ ኮይኑ ኣብ ግብፂ ይሽገር ከም ዘሎ ምስ ረኣየ ንህዝቡ ንምድሓን ሓሳብ ኣትይዎ። ግብሪ ሃዋርያ 7 ጳውሎስ ስለቶም ዘይድሓኑ ካብ ኣምላኽ ዝረሓቑ እግዚኣብሔር ኣሕሊፉ ዝሃቦም ደቂ ጓል ህዝቡ ታሽዓይ ምዕራፍ 1ን 2ን ሮሜ ኣነ ብዙሕ ጓህን ዘየባትኽ ስቓይን ኣብ ልበይ ከም ዘሎኒ ኣብ ልበይ ነንግዚኡ ብስብከት ምፅሚፅ ኢልካ ንግዚኡ፣ ኣመሳሲልካ ኖ ናይ ልቢ ሕልናይ ብመንፈስ ቅዱስ ይምስክረለይ ኣሎ ኣይሕሱን እየ። ብክርስቶስ ሓቂ እብል ኣለኹ። ኣነ እኳ ብርእሰይ ምእንቲ እቶም ብስጋ ኣሕዋተይን ኣዝማደይን ውጉዝ ኮይነ ካብ ክርስቶስ ክፍለ እኳ ምደለኹ። ክሳዕ ከምዚ ዝኸውን እንተዝከኣል ግን ኣይከውንን ኢሉ። ኣታ ስማዕ፣ ስማዕ እብለካ ኣለኹ። ኣይትጠብር። ነቲ መስበርቲ ቀሲልካ ምዘኖ። እንታይ እየ ዝገበርኩ? በል ኣታ ህዝቢ ንስኻ ድማ በል። እንታይ እየ ዝገበርኩም? ኤርምያስ ምዕራፍ 8 ከንብበልካ። ኤርምያስ ምዕራፍ 8፣ ብልብኹም መንገድኹም ሕሰቡ፣ ካበይ ዝመፀና ዘሎ በሉ፣ ዓሌትካ ጸብጽብ። ኣቦኻን ኣዴኻን ዝበደልዎ፣ ኣቦ ሓጎኻ እነ ሓጎኻ ዝበደልዎ፣ ዝዓመፅዎ፣ ዝገፍዕዎ፣ ኣብ ዓይኒ እግዚኣብሔር ዘሎ መራሕቲ ሃገር ዝበደልዎ፣ ሳውል ዝበደሎ ዶ ኣይኮነን? ንጊብዖናውያን ስለ ዝበደለ ብዘመን ዳዊት እግዚኣብሔር ዝናብ ከሊእዎ። ስማዕ፣ ቀዳማይ ሳሙኤል ምዕራፍ 21፣ ካልኣይ ሳሙኤል ምዕራፍ 21፣ ካልኣይ ሳሙኤል 21 ይብለካ ኣሎ። ን3 ዓመት ኣከታቲሉ ማይ ምምፃእ ምስ ኣበየ፣ ለካ ሳኦል ኣብ ስልጣን ከሎ ንጊብዖናውያን ስለ ዝገፍዖም፣ በዚ ምኽንያት እዚ እጉህየ ዘለኹ ኢልዎ። እሞ እንታይ ሓይሽ? ነቶም ጊብዖናውያን ፀዊዑ በዲሉና ከፅንተና ኪዳን እኳ ዘለና ከለና፣ እሞ እንታይ ሓይሽ? ካብቶም ደቁ ሸውዓተ ሰብ ሃበና። ንሳቶም ምስ ተፈርዱ እግዚኣብሔር ነቲ ሃገር ተለሚንዋ። ስማዕ፣ እንታይ እየ ዝገበሩ በል፣ ካበይ ንቒሉ በል፣ በል። እግዚኣብሔር ከማኻ ዓሻ ኣይኮነ፣ ከማኻ ስቕ ኢሉ እናሰሓቐ ዝኸይድ ኣይኮነ። ስሚ፣ ሽም የሱስ ክርስቶስ። ኤርምያስ ምዕራፍ 8 እንታይ ይብል? እንታይ እየ ዝገበርኩ በሉ ኢሉ። ሻምናይ ምዕራፍ፣ እግዚኣብሔር ከምዚ ይብል ኣሎ ኢልካ ድማ ንገሮም። ቁፅሪ 4፣ ዝወደቐስ ኣይትንስእን ዶ እዩ? መገዲ ተጋገይኸ ኣይምለስን ዶ እዩ? ስለምንታይ ደኣ እዚ ህዝቢ እዚ ኢየሩሳሌም ብናይ ሓዋሩ ጽልመት ዝጸልም፣ ኣብ ተንኮል ይጸንዑ፣ ምምላስ ይኣብዩ? ልብኻ ትሪርካ፣ ልብኺ ትሪርኪ፣ ልቡ ዘትረረ፣ ክሳዱ ዘትረረ፣ ልቡ ዝሰብሐ፣ ምድሪ ኤሮጳ ኣገልገልቲ መሊኣ። እንታይ ኢሉ ሽዑ? ጽን ኢለ ሰማዕኩ፣ ቅንዕና ኣይዛረቡን፣ ካብ ክፍኣቱ ዝጣስ እንታይ እየ ዝገበርኩ ዝብል ከዓ የልቦን። እንታይ እየ ዝገበርኩ ዝብል ናብ ኩናት ከም ዝፋንን ፈረስ ነፍሲ ወከፍ ይጎይ ኣሎ። ነፍሲ ወከፍ ንቕድሚት፣ ኣታ ስማዕ፣ ንድሕሪት ተመለስ፣ መንገድኻ ሕሰብ፣ መስበርቲ ጓል ህዝብኻ ረኣዮ። ኤርምያስ ግን ይበኪ ይነብዕ። ምዕራፍ 3፣ ብናይ ምጭፍላቕ ጓል ህዝበይ ካብ ዓይነይ ውሕጅ ማይ ይውሕዝ ኣሎ። 4፣ 6፣ ኣበሳታ ጓል ህዝበይ ኣብታ ኣእዳው ዘይተንከያ ብድንገት እተገልበጠት ሰዶም ካብ ሓጢኣታ ይዓቢ። ስለዚ ኸ ኣምሪረ ክበክስ ቁሊሕ ኣይትበሉኒ። ብጥፍኣት ጓል ህዝበይ ንምጽንናዕ ኣይትነዝንዙኒ በልኩ ይብል ኢሳያስ 22 ፍቕዲ 4። ደጉዓ ኤርምያስ ብምኽንያት ጉድኣት ጓል ህዝበይ ህፃናት ዕሸላት ኣብ ኣደባባያት ከተማ ስለ ዘሕለለው ኣዒንተይ ብንብዓት ተበላሸወ፣ ኣምዑተይ ተተኮሰ፣ ከብደይ ኣብ ምድሪ ይኩዐሎ እናበለ ይዛረብ። እምበኣር ሓወይ ሓብተይ፣ እዚ ተረዲእካ ንመስበርቲ ጓል ህዝብኻ ብሸለልትነት ኣይትፈውስ፣ ኣይተደዓስ፣ ተነሳሕ፣ ተመለስ፣ ብኸ፣ ተነሳሕ ኣብ ቅድሚ እግዚኣብሔር። ንነሳሕ፣ ንመለስ። በኣር ክጽልየ ንሕሙማት። እግዚኣብሔር ይባርኩም። እቶም ዝሕመኩም ዓይንኹም ሰማ ኣብልዎ። ኣብ ቅድሚ እግዚኣብሔር ኩኑ። ሽም የሱስ ክርስቶስ ኣብ ልዕሊ ኩሉ ስልጣን ኣሎ። ኣብቲ ዝሕመኩም ኢድኩም ኣንብሩ። ንኻልኦት ኢድኩም ከተንብሩሎም ትኽእሉ ኢኹም። ብሽም የሱስ፣ ሽም የሱስ እዩ ዝገብር። በየሱስ ስም ኢዶም ኣብ ዘንበርዎ ኣታ ሕማም በየሱስ ስም ሕረር፣ በየሱስ ስም ተመንቆስ፣ በየሱስ ስም ተሰበር፣ በየሱስ ስም ከንቱ ኩን። ብሽም የሱስ ተነቐል ይነቕለካ ኣለኹ፣ ተሰበር ይሰብረካ ኣለኹ፣ ልቐቕ የልቀቐካ ኣለኹ፣ ኪድ ይብለካ ኣለኹ። በየሱስ ስም ልቐቃ ንሓብተይ፣ በየሱስ ስም ልቐቆ ንሓወይ። ኣብ ማህፀን፣ ኣብ ውሽጢ፣ ኣብ ደገ፣ ኣብ መዓንጣ፣ ኣብ ደም ዘሎ ሕማማት፣ ኣብ ርእሲ በየሱስ ስም፣ ኣብ ልቢ፣ ኣብ ኮላሊት በየሱስ ስም ልቐቕ፣ በየሱስ ስም፣ ኣብ ጅማውቲ ዘሎ በየሱስ ስም ይፈታሕ፣ በየሱስ ስም ይፈታሕ፣ በየሱስ ስም ይፈታሕ፣ በየሱስ ስም ተፈወሲ። ልቢ ሕማም በየሱስ ስም፣ ጉርንጉሪት በየሱስ ስም፣ በየሱስ ስም፣ በየሱስ ስም፣ ብሽም የሱስ ልቐቕ፣ ኪድ፣ ኣጆኺ ተስኢ፣ ኣጆኻ ተስእ። የሱስ፣ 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 የሱስ።